ሰላም ክቡራት ተኸታተልቲ፣ እንኳዕ ብደሓን ናብ መደብና መጻኹም። ሎም መዓልቲ ሰበር ዜና ሒዘልኩም መጺአ ኣለኹ። እዚ ሎም መዓልቲ ዶናልድ ትራምፕ ዘውፅኦ ሓድሽ ትራቨል ባን ንኩለን ን12 ዝኾና ሃገራት ዘፅቐጠ እዩ ነይሩ። ካብዚአን ሓንቲ ሃገራት ንኤርትራ ማለት እዩ። እዚ ትራቨል ባን እዚ ቅድም 2016 መጀመርታ ተመሪፁ ከሎ ትራቨል ባን ገይሩ ነይሩ። እዚ እንታይ ማለት እዩ? ካብዘን ሃገራት እዚአን፣ ናይዘን ሃገራት እዚአን ፓስፖርት ዝሓዘ፣ ከም ንኣብነት ናይ ኤርትራ ፓስፖርት ዝሓዘ ንኣሜሪካ ቪዛ ንኸይቅበል ወይ ድማ ብፀቢብ ንኸይሓልፍ መሰናኽል ንኽግበረሉ ባን ክገብርዎ፣ ከምኡውን ኮምፕሊትሊ ንኸይኣቱ ዝብል ስታይ ማለት እዩ፣ ትእዛዝ ወይ ትሕጋግ ደውፅእ ኣሎ። ኤርትራ ጥራይ ኣይኮነትን፣ 12 ሃገራት እዩ ትራቨል ባን ኣውፂኡ ዘሎ። እዚ ከዓ ብምኽንያት ሴኩሪቲ ወይ ድማ ናይ ፀጥታ ምኽንያት ኢሉ እዩ ዝጠቕሶ ዘሎ። መጀመርታ እዚ ናይ ዶናልድ ትራምፕ ፋልማይ ኣይኮነን። ንብዙሓት ሃገራት ጌና እውን ክንውስኽ ኢና፣ ባን ክንገብር ኢና ናብ ዓድና ሲ፣ ንኣብነት ናይ ኤርትራ ፓስፖርት ሒዝካ እንተለኻ ንኣሜሪካ ንኸይትኣትውስ እገዳ ይግበረካ ማለት እዩ። ሶ እታ ዝወፀት ዜና ሕጂ እዮም ኣውፂኦማ፣ ካብ ዋይት ሃውስ ፕረስ ኮንፈረንስ ዘውፅኦ ማለት እዩ። እታ ቪድዮ ሓፃር መጀመርታ ከስማዓኩም፣ ሽዑ ሓቢርና እቲ ኣብ ቦልደር ኮሎራዶ ዝተባሃለ ዘጋጠመ ናይ ቴሮሪስት ኣታክ ነይሩ። በዚ ናይ ቴሮሪስት ኣታክ ተመርኪስና ከዓ እዚ ናይ ትራቨል ባን ከነውፅእ ኢና። ምክንያቱ እዞም ቴሮሪስት ዝበሃሉ ወይ ግብረ ሸበራውያን ዝበሃሉ ዘይሕጋውያን ኣብ ኣሜሪካ ዝኣትዉ ዘለዉ ካብዘን ሃይ ሪስክ ዝበሃል ሃገራት እዮም ዝመፁ ዘለዉ። ብቐንዲ እዞም ሰባት እዚኦም ከም በፃሕቲ ወይ ድማ በፃሕቲ ኢሎም ምስ ኣተዉ ካብቲ ዝግብኦም መዓልታት ይፀንሑ፣ ኣብ ሰዓቶም ኣይምለሱን። መን ምዃኖም ከዓ ፅቡቕ ዝኾነ ስክሪኒንግ ወይ ድማ ቸክ ስለ ዘይተገብረሎም ኣብዚ ዓዲ ኣትዮም ገበን ይፍፅሙ ኣለዉ። ኣብዚ 21 ክፍለ ዘመን ዝተፈላለየ ናይ ግብረ ሽበራዊ ስራሓት ንርኢ ኣለና። እዚ ከዓ ኮምፕሊትሊ ቅቡል ኣይኮነን። ልኡላውነትናን ሃገርናን ሴፍን ውሑስን ክንገብር መታን እዞም ካብ ዘይሕጋውያን ንብለን ዘለና ሃገራት ዝመፁ ኮምፕሊትሊ ባን ክንገብሮም ኢና። እዚ ባን እዚ ዝተፈላለያ ሊስት ሃገራት ኣለዋ። እዘን ካብ ሓደገኛታት ሃገራት ይመፁ ኣለዉ ዝበለን ሃገራት መነ መን እየን ዝብል ሕቶ፣ እዚ ሓድሽ ሌተስት ትራቨል ባን ተወቂዐን ዘለዋ ሃገራት ቀዳመይቲ ኣፍጋኒስታን፣ ሚያንማር፣ ጫድ፣ ኮንጎ ሪፓብሊክ፣ ኢኳቶሪያል ጊኒ፣ ኤርትራ፣ ሄይቲ፣ ኢራን፣ ሊብያ፣ ሶማልያ፣ ሱዳን፣ የመን። እሱ ጥራይ እውን ኣይኮነን፣ ፓርሻል ወይ ድማ ብፍርቁ ባን ክግበረለን ተባሂለን ዘለዋ ሃገራት እውን ከም በዓል ቡሩንዲ፣ ኪዩባ፣ ላኦስ፣ ሴራሊዮን፣ ቶጎ፣ ቱርክሜኒስታን፣ ቬኔዙዌላ ፓርሻል ሪስትሪክሽን ዝብልዎ ኣሎ። እዘን ሃገራት እዚአን ከዓ ፍርቃዊ ባን ክግበረለን እዩ ወይ ድማ እገዳ ክግበረለን እዩ ናብቲ ዓዲ ንኸይኣትዋ ማለት እዩ። እዚ ተወሲኑ ዘሎ ትሕጋግ ካብ ነሃሰ 9 2025 ፍርቂ ለይቲ እዩ ክጅምር። ቅድሚኡ ዝወፀ ቪዛ እንተኮይኑ ክቕበሉ እዮም። ብድሕሪ እዚ እዋን እዚ ዝወፀ ቪዛ ግን ኮምፕሊትሊ ከም ዘይቅበሎ እዩ ዝዛረብ ዘሎ። ዝተፈላለዩ ናይ ኣፍሪካን ዩኒየን መራሕቲ በዚ ናይ ሓሙስ እዚ ፕረዚደንት ዶናልድ ትራምፕ ዘውፅኦ ቁጥዖም ገሊፆም ኣለዉ። ከምኡውን እቲ ናይ ኮመርሻል ወይ ድማ ንግዳዊ ልውውጥ ኣብ መንጎ ናይ ኣፍሪቃውያን ሃገራት፣ እዚ ብፍላይ እዘን ተጠቒሰን ዘለዋ ሃገራት ዝካየድ ናይ ንግዳዊ ልውውጥ፣ ከምኡውን ናይ ኤዱኬሽናል ወይ ተምሃሮ ካብ ኣፍሪቃ ንኣሜሪካ ከይዶም ዝምሃሩ ብዙሕ ወፅዓ ክህልዎ ከም ምዃኑ እዩ ዝገልፅ። ከምኡውን ናይ ጫድ ፕረዚደንት ኢድሪስ ደቢ ንመንግስቱ ወይ ነቶም ኣብ ሓላፍነት ዘለዉ ናይ ኣሜሪካውያን ቪዛ ከይወሃቡ ከም ዝኣገዶም እዩ ዘርኢ ዘሎ። ልክዕ ናቶም ካውንተር ፀረ ናይቲ ዝተዋሃበ ባን እሱ ከዓ ግብረ መልሲ ይህብ ኣሎ ማለት እዩ። ከም ዝፍለጥ ዶናልድ ትራምፕ ሎሚ ጥራይ ኣይኮነን ንመጀመርታ ግዜ ትራቨል ባን ዝገብር ዘሎ። ቅድሚ ሕጂ እውን መጀመርታ ፕረዚደንት ኮይኑ ምስ ተመርፀ ንብዙሓት ሃገራት ትራቨል ባን ገይርወን ነይሩ እዩ። ሕጂ ከዓ እዚ እቲ ልክዕ ከምቲ ቀደም ገይርዎ ዝነበረ ትራቨል ባን ካብዘን ተጠቒሰን ዘለዋ ሃገራት ካልኦት እውን ነይረን እየን። ኮምፕሊትሊ ካብአን ዝመፁ ሰባት ንኣሜሪካ ንኸይኣትዉ ዝገብሮ ዘሎ እገዳ እዩ። እዚ ከዓ ንውሕስነት ናይቲ ሃገር ብዝብል ምስምስ እዩ ዘውፅኦ ዘሎ። ዶናልድ ትራምፕ ደጋጊሙ ዝብላ ዘሎ ኣብ ኤውሮጳ ዘጋጠመ ናይ ግብረ ሽበራዊ ንሪኦ ዘለና ኣብ ኣሜሪካ ክገጥም ወይ ከጋጥም ኣይንደልን ኢና። እዚ ከዓ ክንከላኸሎ እንተኮይንና እዞም ካብ ሪስኪ ቦታ ዝበሃሉ ዝመፁ ዘለዉ ዘይሕጋውያን ዝብሎ ዘሎ ወይ ድማ ኣብ ኣሜሪካ ምስ ኣተዉ ካብቲ ቪዛ ኦቨርስቴይ ዝገብሩ ወይ ዝፀንሑ ዘለዉ ክእገድሎም ዝብል ሓሳብ እዩ ዘለዎ። እዚ ኮይኑ ግን ዋላ እኳ እዚ ዘውፅኦ ዘሎ ኤግዘኪቲቭ ኦርደር ወይ ድማ ሓድሽ ውሳኔ እንተኾነ፣ ምናልባት ግን ገለ ዝኾነ ለውጥታት እንተ ተራእዩ ወይ ስምምዕ እንተ ተኻይዱ እዚ ትራቨል ባን ክዕረ ወይ ድማ ክቕየር ከም ዝኽእል እዩ ዶናልድ ትራምፕ ዝሕብር ዘሎ። ንኣብነት ለውጥታት እንተ ኣርየን ካብ መንግስታተን ድዩ ርክብ ወይ ዲፕሎማሲያዊ ርክብ እንተ ገይረ ምትዕራይ እንተ ገይሩ ሲ እዚ ትራቨል ባን ዝበሃል ዘሎ ክቕየር ወይ ክዕረ ተኽእሎ ከም ዘሎ እዩ ዶናልድ ትራምፕ ዝገልጽ ዘሎ። ሓደ ክቡራት ተኸታተልቲ ናይ ሎም መዓልቲ ሰበር ዜና ስለ ዝኾነት ሕፅር ዝበለት እያ ክትከውን። From his first term. Here in the president's own words, let's listen. The recent terror attack in Boulder, Colorado has underscored the extreme dangers posed to our country by the entry of foreign nationals who are not properly vetted, as well as those who come here as temporary visitors and overstay their visas. We don't want them. In the 21st century, we've seen one terror attack after another carried out by foreign visa overstayers from dangerous places all over the world. And thanks to Biden's open door policies, today there are millions and millions of these illegals who should not be in our country. In my first term, my powerful travel restrictions were one of our most successful policies, and they were a key part of preventing major foreign terror attacks on American soil. We will not let what happened in Europe happen to America. That's why on my first day back in office, I directed the Secretary of State to perform a security review of high-risk regions and make recommendations for where restrictions should be imposed. Among the national security threats their analysis considered are the large-scale presence of terrorists, failure to cooperate on visa security, verify travelers' identities, inadequate record keeping of criminal histories, and persistently high rates of illegal visa overstays, and other things. Very simply, we cannot have open migration from any country where we cannot safely and reliably vet and screen those who seek to enter the United States. That is why today I am signing a new executive order placing travel restrictions on countries including Yemen, Somalia, Haiti, Libya, and numerous others. The strength of the restrictions we're applying depends on the severity of the threat posed. The list is subject to revision based on whether material improvements are made, and likewise, new countries can be added as threats emerge around the world. But we will not allow people to enter our country who wish to do us harm, and nothing will stop us from keeping America safe. Thank you very much. And back out live there to the White House. So reading from the Associated Press, they say this, the president, you just heard him there, resurrecting the travel ban policy from his first term, signing a proclamation tonight preventing people from a dozen countries from entering the United States. Those countries include Afghanistan, Burma, Chad, Congo, Equatorial Guinea, Eritrea, Haiti, Iran, Libya, Somalia, Sudan, and Yemen. In addition to that ban, which takes effect at 12:01 a.m. Monday, there will also be heightened restrictions on visitors from Burundi, Cuba, Laos, Sierra Leone, Togo, Turkmenistan, and Venezuela. Trump said in his proclamation, ኣብ ቀጻሊ ብኻልእ ዜና ወይ ሓድሽ ሓበሬታ ክሳብ ንራኸብ፣ እዚ ወድሓንኩም፣ ሰሰናዩ።